ክቡራት ተዓዘብትና፣ ንመኽፈቲ መደብና ዘዳለናያ ደርፊ ኢኹም ክትከታተሉ ጸኒሕኩም። ሕጂ ድማ ናብታ ፈላሚት ናይ ትሕዝቶ መደባትና ዝኾነት መደብ ቆላሕታ ኢና ክንሰግር። ኣብ ዝሓለፈ እዋናት ኣባላት ሞዛይክ ናብ ዞባ ደቡባዊ ቀይሕ ባሕሪ ገጾም ተዛዊሮም ነይሮም። ኣብ ከተማ ዓሰብ ኣብ ዝረኸብዎ ትሕዝቶታት ድማ ብዙሕ መደባት ሒዞምልና እዮም መጺኦም። ገለ ካብቲ ዝነበረ ትሕዝቶታት ድማ ንሎሚ ብዛዕባ ኣብ ዓሰብ ኣብ ሞያ ጥዕና እትሰርሕ ዘላ መንእሰይ ዶክተር ምስኣ ዝተኻየደ ዕላል ክኸውን፣ ክትከታተሉ ብኣኽብሮት ንዕድም። ኤርትራዊ ስድራ ቤት ፍሉይ ናይ ፍቕሪ መኣዲ ዝውንን እዩ። ጽባቐ ህይወት ብሓባር ኢኻ ትቋደሶ። ንብድሆታት እውን ኢደ ኢድካ ትብለሉ። ከምዛ ዋዛን ቁም ነገርን እናልዓልካ ብሓባር ትድሰተላ ናይ ቡን ስነ ስርዓት፣ ነቲ ንብዓት ኣዒንቲ ዘውሕዝ ኣጋጣሚታት እውን ዝሃድመሉ የልቦን። ክንዮቲ ርጉእ እዋን ድማ ፍቕርኻ ይዛይዶ። ድምጺ እቲ ቃላት ዓለም ከውጽእ ዝቃለስ ህጻን እታ ቤት እናረበሸ ከሎ እውን እዩ መቐረት ዝኸውን። ንጽህንኡ ዘተንብህ ናጽነቱን ጸያፍ ልሳኑን ተውሳኺ ጽባቐ ቤት እዩ። እዚ ክኸውን ግን ፍቕሪ ናይታ ስድራ ቤት እዩ ዝውስኖ። ስለ ዝኾነ ኢና ንሕና እውን ኣብ ከተማ ዓሰብ ናብዛ ብፍቕሪ ዘጌጸት ስድራ ቤት ኣስያ ዘምራሕና። ኣብቲ ቤት ኣብነታዊት ኣደን ሓኪምን ኣላ። ኣብ ስራሕ በዓልቲ ቤቱን ደቁን ፍሉይ ኣኽብሮት ዘለዎ ኣቦ እውን ኣሎ። ነዛ ኣብነታዊት ሓኪም ኣስያ ማእከል ጌርና ንተመክሮ ዕቤታ ዝድህስስ መደብ እዩ። ተኸታተሉና። እወ፣ ኣብ ናብራ እንድሕር መጺና ኣብቲ ሓዳር ባዕልና ኢና ነካውኖ። ግን እቲ ድሌት ስለ ዘሎ፣ እቲ ናይ ምስራሕ ወንን፣ እቲ ኣደ ኮንካ ናይ ምቕጻል ወንን ኣብ ቦትኡ ስለ ዘሎ፣ እቲ ናይ ሓባር ስራሕ ክንሰርሕ ክንወፍር ከለና፣ ቅድሚ ቆልዑ ምምጽኦም ኢኻ ትጅምር፣ ብሓንሳብ ወፊርካ ብሓንሳብ ትምለስ። ዳሕራይ ቆልዓ ምስ መጸ፣ ነቲ ቆልዓ ኣብ ንዕኡ ዝኸውን ነገራት እንዳማላእካ ንክትሰርሕ፣ እቲ ክብደት ኣብ ሓዳር ምስ ኣተኻ፣ ናይታ ጓል ኣንስተይቲ እንዳኸበደ ከም ዝኸይድ ዋላ ሓንቲ ዝከሓድ የብሉን ማለት እዩ። ዋላ እቲ ኣቦ ይሕግዝ እየ፣ ኣነ ከምዚ ይገብር እየ ኢሉ ዋላ ክዛረብ ይኽእል እምበር፣ እታ ኣደ ትኸፍሎ ዋጋ ዝያዳ ይምዘን። ምኽንያቱ እቲ ቆልዓ ዝያዳ ንሳ እያ ክሳይ ክትከናኸኖ፣ ንሳ እያ ዝያዳ ክሳይ ክትገብሮ። ግን ጎኒ ጎኒ ግን እቲ ስራሕ ብዋጋ ናይቶም ቆልዑ ደይኮነ፣ ነቶም ቆልዑ ዝግብኦም ክንክን እናተገብረሎም፣ ዝግብኦም ነገራት እንዳረኸቡ፣ እቲ ትምህርቲ ስራሕ ከዓ ክቕጽል ኢና ክንገብር ንፍትን ማለት እዩ። ኣብ ርእሲ እቲ ምንባር ዘምጽኦ ተመክሮ፣ ኣብ ኣብያተ ትምህርቲ ኬድካ ዝውሰድ ፍልጠት ኣብ ህይወት ዘምጽኦ ዕብየት ቀሊል ኣይኮነን። ባይታ ይፈጥር፣ ኣንፈት ጉዕዞ ይሕብር፣ ኣብ ህይወትካ ክትርስዖም ዘይትኽእል ዝተፈላለዩ ሰባት ቀሪቡ ድማ መሳሊቲ ህይወት ክኾነካ ዝኽእል ሰብ ክትረክብ የኽእለካ። ናይ ምዝራብ መድረኽ ከፊቱ ብዛዕባ ህይወት ኢህን ሚህን ክትበሃል ዘኽእል ምዃኑ ድማ እቲ ካልእ ፍሉይነቱ እዩ። ብዓቢኡ ካብ ፊደል ምቑጻር ክሳብ ክኢላ ስነ ሓሳብን ኣማእዛኒ ህይወትን ስለ ዘብጽሓካ፣ መኣዲ ትምህርቲ ሕብረተሰብና ብዕቱብ ዝሰርሓሉ ዘሎ እዩ። ኣስያ እውን ኣካል እዚ ናይ ህይወት ቁም ነገር ብምዃና፣ ናይ ትምህርቲ ግዜኣ ብልዑል ተገዳስነት እያ ዛዚማቶ። ንኣስያ ክገልጻ ተኾይነስ፣ ኣስያ ከም ሓፍተይ ጥራይ ከይኮነሲ፣ ኣስያሲ ካብ ንእሽታ ጀሚራ ወላ ኣብ ትምህርታ ንፍዕቲ እያ። ከምኡ እውን ጎኒ ጎኒ ምስቲ ትምህርታ ከማን ኣብቲ ዝነበረትሉ እዋን ኣብ ትምህርታ ወዲኣ ናብ ታዕሊማ ድሕሪ ምስ ከደት፣ ብድሕሪኡ ተመሊሳ እውን ናይ ነርሲንግ ስኩል ዕድል ረኺባ ኣብቲ ኮሌጅ ድሕሪ ምስ ኣተወት፣ ብድሕሪኡ ኣብ ሓዳር ኣትያ ማለት እዩ። ብድሕሪ ሓዳር መሊሳ ከማን ድሕሪ ዝተወሰነ ዓመታት ኣብ ግሬድ ገይራ ከዓ ኣብቲ ትምህርቲ ተሳቲፋ ማለት እዩ። ሓደ ቆልዓ እንከለዋ ኣብ ትምህርቲ ኣትያ፣ ብድሕሪኡ ኣብ ካልኣይ ቆልዓ ምስ ወለደት ከማን ቀጺላ ኣብቲ ኣቋሪጻቶ ነበረት ትምህርታ መሊሳ ቀጺላ ከዓ ትምህርታ ቀጺላ ማለት እዩ። ኣደ ክልተ ቆልዑት ከማን ኮይናሲ እቲ ትምህርትስ ኣየቋረጸቶን እያ። እቲ ድሌት ናይ ትምህርታስ ስቲልና እውን ኣለዋ እዩ። ኣስያ ጣሃ ሳልሕ እያ ትበሃል። ኣብ ከተማ ዓሰብ ተወሊዳ ዓብያ። መባእታ፣ ማእከላይን ካልኣይን ደረጃ ትምህርታ ድማ ኣብኡ ወዲኣቶም። ብዙሕ ብድሆታት በዲሃ እያ ሎሚ ሓኪም ኮይና ትሰርሕ ዘላ። ሓንቲ ካብተን ውሑዳት ካብ ብሄር ዓፋር ኣብ ከምዚ ዓይነት ደረጃ ዝበጽሓ ደቂ ኣንስትዮ ምዃና እዩ ድማ ፍልዩነታ። ነፍሰ ጾር ኮይና ዝተምሃረቶ ትምህርቲ ኣብዚ ደረጃ ክትበጽሕ ኣኽኢልዋ ምህላው ድማ ጥበባ ዝገልጽ እዩ። ኮሌጅ ክኣቱ ከለኹ ጥንሲ ድቂ ሒዘ እየ ኣትየ። ንኮሌጅ ኣትየ ማለት እዩ። ድሕሪኡ ወላ እውን ናይ ምሸታዊ ትምህርቲ 12 ክፍሊ ይመሃር ነይረ፣ ጎኒ ጎኒ ስራሕ። ሽዑ ቅድሚ ምኻደይ ንኮሌጅ ኣብኡ እውን ተፈቲነ ናይ ዲፕሎም ሪዛልት ኣምፅኤ። ናይ ሽዑ ብክልቲኤን ወረቓቕቲ ሒዘ ከይደ ኣብ ኣስመራ። በታ ዝጀመርካያ ምምዕባል ትሓይሽ ኢሎም ስለ ዘማኸሩኒ ሰባት ምስ ሓተትኩ፣ በታ ዝጀመርኩዋ ናብ ሚድዋይፍ ክምዕብል ይሕሸኒ ኢለ ኦሮታ ኣትየ ማለት እዩ። ኣብ ትሕቲ ፈጣሪ ህይወት ሰባት ኣብ ኢድ ሓኻይም እዩ። ስለ ዝኾነ ሓኪም ምዃን ብነገራት ጥራይ ዘይኮነ ብህይወት እውን ሓላፍነታዊ ክትከውን እዩ ዝገብረካ። ኣብዚ ሞያ ሸለልትነት፣ ገንዘብ ወይ ካልእ ንዋት ዘይኮነ ሰብ እዩ ዘስእነካ። ካብ ምስኣን ንላዕሊ ኣብ ስቓይ ክነብሩ እውን ጠንቂ ይኸውን። ስለዚ ኣስያ ቀሊል ሓላፍነት ኣይኮነትን ተሰኪማ ዘላ። ነዚ ተረዲኣ ድማ ብትግሃት ትሰርሕ። ነቲ ኣብ ገለ ዘይሓላፍነታውያን ሓኻይም ዝረአ ምንጽርጻርን ዓቕሊ ምስኣንን ኣይትድግፎን። ኣብ ርእሲ ሕማም ሕማም ምውሳኽ ምዃና ኣሚና ብህድኣት እጃማ ትገብር። ልዙብ ኣዘራርባኣን ምቕሉል ኣቀባብልኣን ጥራይ ንሕሙማት ተስፋ ሂቡ ኣብ ዝጸምለወ ገጽ ጩራ ብርሃን ይፈጥር። መጀመርያ ሌላና ተመዲበ ምስ መጻኹ ናብዚ ድሕሪ ሓደ ዓመት ድሕሪ ምስርሐይ፣ ንሳ እውን ተመዲባ ኣብ ሓደ ትካል ጥዕና ከም ኣባላት ሚኒስትሪ ጥዕና ኮይንና ኢና ተላሊና ማለት እዩ። ስለዚ መጀመርያ ክንላለ ከለና ከም መሳርሕቲ፣ ከም ኣባላት ሚኒስትሪ ጥዕና፣ ኣነ በቲ ኣነ ዝወዳእክዎ ሞያ፣ ኣስያ ኸኣ በቲ ንሳ ዝወደአቶ ሞያ ኣብ ስራሕ ዓለም ምስ ኣተና ኢና ተላሊና ማለት እዩ። ስለዚ ድሕሪ ሌላ እቲ ናብራ ንሓዳር ንምግባር ድሌታት ይመጽእ፣ ናብራ ንምግባር ድሌታት ይመጽእ እሞ ምስቲ ዘሎ ድሌታት ከኣ ድሕሪ ምርኻብ ናብቲ ሓዳር ክንኣቱ ክኢልና ማለት እዩ። መጀመርያ ሕጂ ኩሉ ግዜ እንታይ እዩ ድሌታትካ እንድሕር ትፈልጥ ኮንካ እንታይ ዓይነት ሰብ ትረክብ ከዓ ትፈልጥ ኢኻ ማለት እዩ። ስለዚ ኣነ ከም ሰብ እቲ ኣነ ዝደልዮ ዝነበርኩ ባህሪ ዝረኸብኩ ኮይኑ እዩ ዝስምዓኒ። ካብቲ ኣብ ህይወተይ ጽቡቕ ተዓዊተሉ ወይ ከዓ ጽቡቕ ኣጋጣሚ ረኺበሉ ኢለ ዝዛረበሉ ነገር እንድሕር ኣሎ ኮይኑ፣ ኣብዚ እዋን እዚ ኣብ ሓዳር ምስ ኣስያ ምህላወይ ንዓይ ዓቢ ነገር እዩ ኢለ እየ ዝሓስቦ ማለት እዩ። ምኽንያቱ ኣነ ከም ሰብ እውን ነዚ ሕጂ ዘለኽዎ ሰብ ንኽኸውን እውን ተራ ናይ ኣስያ ልዑል እዩ። ሓዳር ብውህደት ክልተ መጻምዲ ጀሚሩ ኣብ ውህደት ብዙሓት ውሉድ ይበጽሕ። ዝዓበየ ትካል ናይ ወዲ ሰብ ብምዃኑ ድማ ልቦና ብዝመልኦ ፍልጠት ክቕለስ ኣለዎ። ካብ ክልተ ኣካል ሓደ ኣካል ዝርከበሉ ዓቢ ጥበብ ስለ ዝኾነ ፍሉይ ክእለት ዝሓትት እዩ። ምኽንያቱ ሰብ ብባህሪኡ ሓሳቡ ክስማዕ እዩ ዝደሊ። ኣነ ብዝበልክዎ ንንበር ዘለዎ ሓዳር ድማ ይብገስ ደኣ እምበር መቐጸልታ ክረክብ ዘለዎ ተኽእሎ ውሑድ እዩ። ምኽንያቱ እቲ ካልኣይ እውን ናቱ ድሌት ስለ ዘለዎ። ስጋይ ስጋኻ ዘለዎ ናብራ እዩ ዕዉት ዝኸውን። ኣብዛ ስድራ ቤት ከኣ ኣብ ገጾም ከይተረፈ ዝንበብ ፍቕሪ እዩ ዘሎ። ሕጂ እንታይ ኣሎ፣ ኣነ ሓደ ሓደ ግዜ ከም ሰብ ወላ ነብሰይ ይገልጻ ተኾይነ ኣነ ቁሩብ ሕይል ይብል ወይ ከዓ ሕርቕ ይብል ይኸውን እሞ፣ እቲ ናይ ኣስያ ባህሪ ግን ንምብኣስ ኣይኮነስ ንምኩራይ እውን ዝዕድም ኣይኮነን። ስለዚ ኣነ ብፍሉይ ተዃሪና ተባኢስና ኢለ ዝዝክሮ ኣጋጣሚ የለን። ከም ሰብ ወላ እቲ ነቲ ዘሎ ኩነታት ኣንቢባ ትኸይድ ስለ ዝኾነት፣ ምኩራይ ክንብል ከለናስ ንሽዑ ዘጋጥም ገለ ገለ ደቀቕቲ ነገራት ምግላጹ እውን እንሻሎ ከምዚ ትዝክሮ እውን ኣይከውንን ማለት እዩ። እንተዘይኮይኑ ኩራ ኮይኑ ዝቕጽል ኩራ ግን ኣጋጢሙና ኣይፈልጥን። ኣብዚ ኣቦታት ከም ማይን ጸባን ይጸንብርኩም ዶ ከም ማይን ዘይትን ይፈላልኹም ኢሎም መሪቖም ብምባል ትጠራጠረሉ ዘመን ሓዳር ብዙሓት ኣብ ሓጺር ግዜ ክፈርስ እዩ ዝረአ። ማሕበራዊ መራኸቢታት እንተ ደኣ ገንጺልካ ሓዳር ብግዜያዊ ውዕል ኮይኑ ከም ዘሎ ሓበሬታ ይጸንሓካ። ናይ ዓመት ወይ ናይ 2 ዓመት ዝኸውን ውዕል ሓዳር ይፍጸም፣ ብድሕሪኡ ከገዛኻ ዝበሃለሉ ዘሎ ጊንጢ ዘመን እዩ። ህልው ኩነታት ከይጸለዎም ኣብ ፍቕሪ ዘለዎ ሓዳር ዝርከቡ ግና መሊኦም እዮም። ኣብነት ናይዚኦም ከኣ ስድራ ቤት ኣስያ እዮም። ኣብ ዓፋር ብዙሕ ኣይኮነን፣ ደቂ ኣንስትዮ ዝያዳ እንድሕር ተማሂረን ጁኒየር ወይ ሃይ ስኩል ድየን በፂሐን ዝያዳ ናብ መርዓ እየን ዝኸዳ። ግን እቲ ዝሓሸ ኩሉ ግዜ ካብ ተፀባይ ምዃን ተማሂርካ ነብስኻ ምኽኣል እቲ ዝበለፀ ነገር እዩ ኢለ ይኣምን። ንዕአን እውን ከምሽ ፅዒረንሲ ተፅዒሩ ዘይዕወት ሰብ የለን እዩ። ፅዒረን ነብሰን ክኢለን ኣብቲ ዝብፃሕ ክበፅሓ ይምነየለን ይምዕደን። ኣስያ፣ ሓደ ነገር ኢልካ እንተዘይጌርካዮ ኣይትፈትዎን እያ። ከም ሰብ ፍሉይ እያ። ሕጂ ሓደ ሓደ ግዜ ንስለ ምባል ትብሎ ነገራት ምሽ የጋጥመካ፣ ግን ዝበለቶ ክትገብሮ ትደሊ እያ፣ እስኻ ትብሎ ከዓ ክትገብሮ ትደልየካ እያ። ከም ሰብ እቲ እሳ ትደልዮ ወይ ከዓ እቲ እሳ ክገብሮ እየ ትብሎ ክግበር ትደልዮ። ዘይግበር እንድሕር ኮይኑ ከዓ ካብ መጀመርያ ኣይግበርን እዩ ክበሃል እውን ትደሊ። ስለዚ ከም ክስታይ ሓፈሻዊ ክንገልጾ እንድሕር ኮይና፣ ፕሮሚስ ኣቲኻ ምጥላም ኣይትፈቱን እያ። ካብዚ ኩሉ ውህበታት ወዲ ሰብ ከም ውሽጣዊ ጽባቐ ዝጽብቕ የልቦን። ሓቀኛ መምዘኒ ብቕዓት ወዲ ሰብ ንሱ ምስ ዝኸውን ድማ እዩ ዕዉት ሰብ ዝርከብ። ልቢ እንተዘይቀኒዑ ቃል ኪዳን ከም ዘይጸንዕ ኣቦታት ይነግሩ እዮም። ብርግጽ እውን ንሱ እዩ እቲ ሓቂ። ኣብ ንጹህ ልቢ እዩ ንጹህ ፍቕሪ ኣዒሙ ዝጸንሓካ። ክንየቱ ልቦና ዘይመልኦ ብፍልጠት ጥራይ ዝተደብደበ ኣእምሮ ልቢ እዩ ክዓቢ ዘለዎ። ውቅያኖስ ምንባር ምስ በርትዐ ወደብ ኮይኑ ዘዕርፈካ ሰብ ከኣ ይፈጥር። ኣብዛ ቤት ድማ እዚ እዩ ዘሎ። ፈራስ ቅኒት ዘይርከቦ መዝሙር ህይወት ስለ ዝዘመሩ ብቆይቁን ብኽያትን ኣይተረበሹን። እቲ ደስታ ዝፈጥር ቀበጥበጥ ውሉዶም ጥራይ እዩ ከም ብኽያት ዝሕሰብ። መጀመርያ፣ ሕጂ፣ ኩሉ ግዜ እንታይ እዩ ድሌታትካ፣ እንድሕር ትፈልጥ ኮንካ እንታይ ዓይነት ሰብ ትረክብ ከዓ ትፈልጥ ኢኻ ማለት እዩ። ስለዚ ኣነ ከም ሰብ፣ እቲ ኣነ ዝደልዮ ዝነበርኩ ባህሪ ዝረኸብኩ ኮይኑ እዩ ዝስምዓኒ። ካብቲ ኣብ ህይወተይ ጽቡቕ፣ ተዓዊተሉ ወይ ከዓ ጽቡቕ ኣጋጣሚ ረኺበሉ ኢለ ዝዛረበሉ ነገር እንድሕር ኣሎ ኮይኑ ኣብዚ እዋን እዚ ኣብ ሓዳር ምስ ኣስያ ምህላወይ ንዓይ ዓቢ ነገር እዩ ኢለ ዝሓስቦ ማለት እዩ። ምኽንያቱ ኣነ ከም ሰብ እውን ነዚ ሕጂ ዘለኽዎ፣ ሰብ ንክኸውን እውን፣ ተራ ናይ ኣስያ ልዑል እዩ። እስከ ብፍሉይ ተድንቖ ናይ ኣስያ እንታይ እዩ? እቲ መጀመርታ ክትላለዩ ከለኹም ሲ ብፍሉይ ኣሎ ሕጂ ገለ ኣብ ኩሉ ሰብ ሲ ድምስጠካ ነገር ኣለዎ ዝኾነ ሰብ ፍሉይ ተውህቦ። ኣብ ኣስያ ከ እንታይ ኢኻ ፍሉይ ነገር ርኢኻ? ልዕሊ ኩሉ ኣብ ኣስያ ዘድንቖ ብዙሕ እዩ። እዚ ፍልይ ኣቢልካ ምሻሉ ግድን ሓደ ነገር ክብል ኣለኒ እንተዘይኮይኑ ብዙሕ ነገር ክብል ምኽኣልኩ። ንኣስያ ግን ከም ሰብ እንታይ እዩ ንዓይ ድምስጠኒ ነገር እንድሕር ኣሎ ሓደ ኣብ ገዛእ ርእሳ ዘለዋ ምትእምማን እዩ። እቲ ንዓይ ብፍሉይ ዝሪኦ ማለት እዩ። ብፍሉይ ከዓ ዘድንቖ። ምትእምማን ጥራይ ዘይኮነ እውን ውሽጣዊ ንጽህና እውን ኣለዋ። ብዘይ ቀልዓለም ክንዛረብ ከም በዓልቲ ቤተይ ዘይኮነስ ከም ሰብ እውን ክገልጻ እንድሕር ኮይነ ማለት እዩ። ከም ክትእረመሉ ምሻሎ ድደልዮ እሞ ከዓ ኣለዉ ክእረመሉ ኣለዋ ኢለ ዝሓስቦ ትግራህ እያ። ሓቂ ዘረባ ትግራህ እያ። ትግራህ እያ። ብፍላይ፣ ተዛረብቲ ሓያላት ሰባት ወይ ከዓ ከምዚ መዝመዚ ሰባት እንተረኺባ ሓደ ሓደ ግዜ እቲ እሶም ዝብልዎ ከም ዘለዎ ተቐቢላ ናይ ምግራህ ባህሪ ኣለዋ። ኣማኒት እያ ብጣዕሚ። ስለዚ እዚ ኣማኒ ምዃኑ እኳ ጽቡቕ እንተኾነ ሓደ ሓደ ግዜ ከዓ ነቲ ዝበሃል ዘሎ ብየናይ ኣንግል መጺኡ ምጥማቱ ኣዝዩ ኣገዳሲ እዩ። እዚ ከም ሰብ፣ ክትእረመሉ ትኽእል እያ ወይ ከዓ ኣለዋ ኢለ ይሓስብ ማለት እዩ። ትፈልጣ ዲኻ ንኣስያ ጽቡቕ ጌርካ? ብልክዕ ክብል ይኽእል እየ። ማለት ስጋብቲ ኣነ ክፈልጦ ዝደልዮ ፈልጣ እየ ኢለ ክዛረብ ይኽእል። ሕጂ ሓደ ሓደ ግዜ ሰብ ሙሉእ ፈልጦ እየ ኣይትብልን ኢኻ ኢልካ ትዛረብ እንዲኻ። ንነብሰይ እውን ኣይፈልጣን እየ፣ ንሰብ ኣይኮነን ገለ ንብል ኢና፣ ከም ዕላል ከም ዘረባ። ኣነ ግን ስጋብቲ ኣነ ክፈልጦ ኣለኒ ኢለ ዝሓስቦ ፈልጣ እየ ኢለ ይሓስብ። ትፈትዎ መግቢ እንታይ? ትፈትዎ ብዕድል ዝምስጣ? ዝምስጣ መግቢ ዓሳ ሩዝ ጌርካ ብሸትኒ ደስ ይብላ እዩ። ትፈቱ እያ። እሳ ስለ ትፈቱ ከዓ ነብዚ እዋን እዚ ካብቶም ዝፈትዎ ምግብታት ኮይኑ ኣሎ ማለት እዩ። ከመስግኖም ድደሊ ሓደ ብዓብዩ ሄልዝ ሳይንስ ኮሌጅ መንግስትና ንዝገበሩለይ ምትሕብባር፣ ቆልዓ ሓሪሰ መሊሰ ተማሂረ ንክቕፅልሲ ዕድል ዝፈጠሩለይ ብጣዕሚ የመስግኖም። ካልእ ከዓ ንበዓል ቤተይ ስድርኡ እውን፣ ወላ ሶሙን ስክፍታታት እዮም ነይሮም ትምህርቲ ክኣቱ ከለኹ፣ ግን ኣጆኺ ኢሎም ልዕሊ ማንም ኣተባቢዖም ትመሃሪ ኣለኪ ኢሎምኒ። ንዖም ከመስግን ይፈቱ። ብዓብዩ ከዓ ስድራይ ደቀይ ሒዞምለይ ዝነበሩ ካብ ልቢ የመስግኖም።